ኣዲስ ኣበባ ድዩ ኣብ ኡጋንዳ ከዓ እከለ ሓሳዊ ከምዚ ኢልኩም ሕሹኽሹኽ ኣይትበሉ። ሓሳዊ ምዃኑ ዝፈለጥኩምላ ሰዓት ኣጸልምት ኣቢልኩም ስጉምቲ ትኸዱ። ሰጥ። በቃ ኣጸልምት ኣቢልካ ስጉምቲ ትኸዱ። ከም ዝገብርዎም ዘለዉ እዞም ጸለምቲ ፖላይስ እንታይ ገብርዎም ኣለዉ? ነቶም ገለ ክልተ ሰለስተ ሰባት ዝሓዝዎም ቅጥቅጥዎም ኣለዉ። እቲ 14 ድዮም 15 ተታሒዞም ኣለዉ ኢሎምካ። 15 ድዮም 14 ተታሒዞም ኣለዉ። ራእዩ፣ ራእዩ፣ ውርደትና ራእዩ። ወፅሉ ነገር ክትኣትውኹም ባእሲ ዝበሃል ነገር ኣይፍቀድን እዩ ብዛ ዓዲ። ዋ፣ ንዑ ክነግረኩም፣ ናብ ኣሕዋትኩም ትጎዩ፣ ናብ ሓፍትኻ ትኹን ናብ ሓውኻ ትኹን ትጓየዩ፣ እ? ኣብዚ እኮ ንፈልጦ ኢና ካምፓላ ንቕመጥ፣ ብፍላይ ሲ ሓደ ወዲ ካልእ ዜጋ ክጎየካ እንከሎ እኮ ሃዲምካ ንሓውኻ ኣይተድሕን ኢኻ፣ ሃዲምካ ኢኻ ትኸይድ። Oh my God. ዋው። Yo, what's up? ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝራነይና ደስ ዝሃሎ ቪድዮታት እኒው። ሓደሽ ቤተሰብ ታለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዘስመጭኩም ላይክ ላገርኩም ጀምሩ። ሓት እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዚ ናይ ኣብዚ ዘሎ ሓውና ቪድዮ እስኪ ንጀምር ኣሕዋት። እዚ ሓውና ጸሊም ኢልኩም ጸሪፍኩምን እንዲ ዝብል ዘሎ። እሺ። ጸሊም ግን ጸርፊ ድዩ ጋይስ? ጸሊም ሕብሪ እዩ። ንሕቡሽ ከምዚ ዓይነት ቪድዮ ምስራሕ ግን ጽረፉኒ ኢልካ ምዕዳም እዩ። እዛ ቪድዮ መርኣይዋ ኮመንት ከንብበልኩም እየ። ዓይንኹም ድዩ ጸልሚትኩም ወይ ልብኹም ጸልሚትኩም ጸሊም መሲል እንዳተረኣኹ ጸርፊ ተብዝሑ እምበር ኣነስ ጸሊም ኣይበሃልን። ምናልባት ከደራይ እንተትብሉን እኳ ይቀራረብ። ንመጀመርታ ግዜ ትግርኛ ዝዛረብ ድስቲ ርእየ ኣለኹ። ኢልና እኮ እዚኣ ጸርፊ። ኣነስ ትግርኛ ምስ ሰማዕኹ እየ ሰንቢደ። ኖርማል ጸሊም ኣይኮንካን ዝሓወይ፣ ዓይንና ይቕሬታ። ሓቁ እዩ። እዚ እኮ ጸሊም ኣይበሃልን እዩ፣ ጸልማት እዩ ዝበሃል። ጸልማት እዩ ዝበሃል። ፊኖ ትመስልሲ ጸሊም ኢሎምኻ እዞም ስድታት። ሕቡሽ። ሓውሲ ጸሊም ከ ተቐባላ ዲኻ ጽቡቕ ወዲ? እዚኣ ጽረፉኒ ኣሕዋት፣ ንሕቡሽ ከምዚ ዓይነት ቪድዮ ምስራሕ በቃ ጽረፉኒ ማለት እዩ ዝብል ኣሕዋት። እስኪ ንቐጽል እስኪ ናብ ቪድዮና። መስተ ዘቤስ። ኣከዳድናይ ወላ ትብል ጸኒሕካ እሞ ብዙሕ ሰብ ኣከዳድንኡ ጽፉፍ፣ ኣካይድኡ ጽፉፍ፣ ግን ትዕቢተኛ እዩ ዝመስል ይብሉኻ እሞ ንነብስኻ ከመይ ኢኻ ትገልጻ? ወይ ተጋግዮም እንዲዮም እቶም ከምኡ ዝብሉ? ሕጂ ስታይ እንድዩ ኣስሚ ሓወይ፣ ሰብ ይብል እንዲ፣ ሰብ ብዙሕ እዩ ድብል፣ ድላዩ እዩ። ግን ይቕሬታ ግበረለይ፣ ኣነ ከመይ እየ ንዓኻ ኣስሚ ሓወይ? ኣነ ከመይ እየ ንዓኻ? ከመይ እየ ኣነ ንዓኻ? ሕጂ ልክዕ ኢኻ ትነግረኒ። ኣነ እኳ ካብታ ትፈልጠኒ ስጋብ ሕጂ። ካብታ ዝፈልጠካ ወላ ሓንቲ ተቐየርካን። ጥዑይ ጌርካ ሰላም ንበሃል፣ ጥዑይ ጌርና ነዕልል፣ ሕውነት ዘለዎ፣ ፍቕሪ ዘለዎ እዩ። መስገን ኣምላኽ። ሕጂ ንጋሻ ሰብ ከመይ ኢኻ? ንደይፈልጠኒ ኣይፈልጠንን እዩ። ሰላም ንድበለኒ ወይ ከዓኒ ሰላም ክብሎ ንዘለኒ ከምቲ ኩሉ ሰብ ድፈልጠኒ፣ ከምቲ ድፈልጠኒ። እንታይ ከኣ ይብለኒ ሰብ ከምዚ ምሻሎ ይብሎ እዩ። ዋላ መሓዙት ገለ ምስ ፈጥር፣ ባእ ናሆም፣ ባእ ከምዚ ብደገ ክንፈልጠካ ከለናስ ገለ መለ በጥራም ገለ ብለኒ። ምስ ፈለጥናካ ግን በቃ ከምዚ ምሻሎ ናብ ሶፍት ገጾም እዮም ዘጽሩኝ። የለኻን ገለ። ሕጂ ውሑዳት እዮም ኣዕሩኽተይ። ብዙሓት ኣዕሩኽ ኣለዉኒ እኮ፣ ግን እቶም ናይ ልቢ ኣዕሩኽተይ ውሑዳት እዮም። ከምኡ እዩ ኸኣ ኣነ ዋላ ኣብ ኣርት፣ ዋላ ኣብ ኣደራርፋ፣ ኣብ ኣመራርጻ ደርፊ ውሑዳት ብዙሕ ግዜ ዘዘውትሮም እዮም ከኣ ንዓይ። ናሆም፣ እስኪ ናይ ናሆም ቪድዮ ከምቲ ዝሪእኹሞ እዩ ዝመስል ኣሕዋት። እስኪ ንቐጽል እዚ ናይ ሓፍትና። ብ1 ሚልዮን እንታይ ምሰተኹ ነይረ? ሽንቲ ብ1 ሚልዮን ኖርማል ምሰተኹ ነይረ። ትሽዓተ ኖርማል። እዚ ቀሊል ቀዳማይ ንግበሮ። ብ1 ሚልዮን እየ ዝብለኩም ዘለኹ። እዚ እንታይ ምዃኑ ኣይተረድኣን ዘሎ፣ ግን ኖርማል ጥዑም እዩ ድመስል። ብ1 ሚልዮንስ ኖርማል ምሰተኹ ነይረ። እዚ ተምላስ እዩ ድመስል። ብ1 ሚልዮን ግን ደሓን ሸሞንተ ንግበራ። ብ1 ሚልዮን ሸሞንተ ገይራቶ። ኣልኮል ኖርማል ቁጽሪ ሰለስተ ብ1 ሚልዮን። ኣልኮል ትፈትያ ማለት። ቁፅሪ 10 ግን ምሰተኽዎ ነይረ ኣነ። ኣይ፣ ይኣኽለና፣ ይኣኽለና። ናዚኣ ንርኢ እንደሊ፣ እስኪ ካሊእ ኸንየዋ ይምስለኒ እዚ እስኪ። ኣብታ ናይ መጀመርታ ቆጸራና ኣበይ ክወስደኒ ይደሊ ዓርከይ? ጸሓይ ክንርኢ ገለ? ኖ፣ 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 ኖ። ኣነ ከምዚታት ብዙሕ ሓበሻ ኣይትፈትያ ከምዚ። ኣይኮንኩን። ሓበሻ ከዓ እኮ ከምዚታት ብዙሕ ኣይኮንናን። ጸሓየ ኮኸቤ። ኩኪንግ ዴት እንታይ ኣብ ሓንሳብ ክንሰርሕ? ኖ፣ ኖ፣ ኣብቲ መጀመርታስ ኖ። ምስ ተመርዓወኒ፣ ኦኬ። እዚ ኣብቲ መጀመርታ ግን እንታይ ኣምጽኦ ብሓንሳብ ምስራሕ? ኣብቲ ናይ መጀመርታ ኖ። ጎልፍ፣ ኖ፣ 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 ኖ። ኣይ፣ ኣነ ይፈቱን እየ በገዛእ ነብሰይ። ቢች ዳ። ኣነ እዚ ባሕሪ ገለ መለ ኣይፈቱን እየ፣ ሓቂ ዘረባ። እንታይ ኢኹም ትፈትዩ ማለት፣ ሕዚ ኣዋልድ ሓበሻ ስታይ ይፈትያ ማለት እዩ። ሸውዓተ። ኮንሰርት። ኮንሰርት ሲ፣ ኣነ ሙዚቃ ስለ ዝፈቱ፣ ሲ፣ ኣልሜኖ፣ ኢንኮሙነ። ኮንሰርት መሸኺ፣ ካብኡ ድሕሪኡ፣ እሺ፣ ተወዲእኒ ጨዋታ ብዝላ፣ ዝላ ፈርስት ዴት ለይኮነ። እኮ ካልእ እኒሃ። ዝኾነ ነገር ንፈትዎ ነገር ኣሎ። ምኽንያቱ ሙዚቃ ዝኾነ ነገር ሓደ ነገር ንፈትዎ ኣለና ማለት እዩ። ኣነ ኮንሰርት፣ ኦኬ፣ ንስሓቕ፣ ንጻወት፣ ኦኬ። ቺነማ፣ ሲኔማ። ኖ፣ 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 ኣይ፣ ቺነማ ሓበሻ ከዓ ካልእ እዮም ድሓስቡ፣ ቺነማ ከዓኒ። እምበር እሺ። ሰብ እኮ ፊልም ክርኢ፣ ኣነ ሕጂ ኖርማል ምኸድኩ፣ ግን ሓበሻ ቺነማ ገለ ስለ ዝብሉ ትረፈኒ። ፒክኒክ ኣነ ኣይኮንኩን፣ ኣይፈቱን እየ፣ ሓቂ ዘረባ፣ ሰልችወኒ እዩ፣ ጸሓይ፣ ገለ፣ ሓመድ። ሻይቂ። ሂኪንግ ደ፣ ዋይ፣ ኖ፣ ኖ፣ ንዓይ ምሓሸኒ። ዋ፣ ስራሕ ምስኣን ኣይደሊን እየ፣ ኖ፣ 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 ኣይ፣ ኖ። ያ፣ ውዲት እያ። ሪስቶራንት፣ ኣው፣ ሪኢኺ? ኣብታ፣ እዚኣ በቃ ሬስቶራንት ጸዊዕኻ፣ ሻሂ ቡና ኢልካ፣ ዝኾነ ልብላዕ ኣብሊዕኻ፣ ፈርስት ዴት ተወዲኣና። ኔክስት ዴት፣ ኣብ ካሊእ ክለብ ተእትያ፣ በቃ ተወዲኣና ማለት ኢና እዚኣ ሕዚ። ከምኡ እዩ እኒኦ፣ ኣሕዋት፣ ከምዚ ኢና ዝሓፍትና ትሪእዋ ዘለኹም። ንቐጽል እስኪ ናብ ቪድዮና። ሕቡሸይ መለይ፣ ሎሚ ብጣዕሚ እየ ተሓጒሰልኩም። ኮፕሊንክ ኣኹሪዕኹምን ኢኹም ናይ ብሓቂ። ቃላት የብለይን ብልቢ፣ ብልቢ። በሉ እስከ ናብ ስራሕና ክንከይድ። ካርማ ሓፍትና፣ ብዝሒ ህዝቢ ኤርትራ ክንደይ እዩ ኢላ ሓቲታ ኣላ። እታ ቪድዮ እሞ ረኣይዋ፣ ኮመንት ከንብበልኩም እየ። ናይ ኤርትራ ሰባትስ ክንደይ ንኸውን? ህዝቢ ኤርትራ? እወ። 3.47 ሚልዮን። 34 ሚልዮን ወይስ 3.4 ሚልዮን? ህዝቢ ኤርትራ 3 ሚልዮን ነጥቢ 47። ቆልዑ ኣይቁጸሩን ድዮም? ይቁጸሩ እምበር ቆልዑ ዳ። ዝሞቱ ኸ? ኣይ፣ እንታይ ኮይና? እሶምስ ፈጣሪ እዩ ዝቆጽሮም። ምሳና የለውን ንሶም? እሶም ፈጣሪ እዩ ዝቆጽሮም። ዋይ ኣነ ቁርሱስ ጥዒቲ ኢለ ሰለስተ ወርሒ ሙሉእ ተኸታቲለ። ወይ ጉድ። ኣነ ኣለኹ ዶ ኣብዚ ምድሪ? ኣይትጨነቕ ደሓን። ኣብዚ ተዘየለኻ ምስቶም ምዉታት ትህሉ። ትህልያ ምስኦም። ነዛ ጓል እዚኣ ክርኢ ከለኹስ ፍልስፍና ተማሃር ይመጸኒ። ናይ ጸማማት ፍልስፍና። ፍልስፍና። ሽኮርያ ዘላትኩም ሓደራኹም ከይትርእይዋ። ከይትርእይዋ፣ ከይትቃጸል። ሽኮር ኣይትፈቱን እያ። ሓፍ ኢልካ ኣብ መንደቕ ተጋጮ መጸካ። ሕጂ እንታይ ኮይነ ብሕርቃን ማዕጾ ሃሪመ? ናብራ እዩ ናብራ። ናብራ በርቲዑ። ንባዕልና ካለና ዲና? ሓዋዊሳትልና እኮ። ምስቶም ዝሞቱ ደኣ ኮይንህሉ። ካርማ፣ ካርማ፣ በቃ ምንም መስሚያ የብላን። እስኪ ንቐጽል። ሰላም፣ ሰላም፣ ሰማዕካ ኣለኹ። ወያ መን ክብል? ኣሎ፣ ሰላም። ሰማዕካ ኣለኹ፣ ቀጽል። ከመይ፣ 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 ከመይ? ኣነ ቀበሌ። ያ፣ ቀጽል፣ go ahead፣ go ahead። ኣብዚ ዘሎ ርእይቶ ድዩ ሓሳብ ዘለካ? እወ፣ ሰብ ጸንሓ ወይ ኣብታ ዘረባ ክንዛረባ ጸኒሕና፣ ዓሌታዊ ሰብ ትኸውን ኣለኻ፣ ንስኻ እታ ወዲ ሸርሙጣ፣ ኣታ ዓሌታዊ። እልክ ትሕዘካ ተሎ ከምዚኣ። እሺ፣ ንሓደ ሰብኣይ ገንዘብ ሕተት። እሺ፣ እንድሕር ሕጂ ኣይርብሸካን እዩ። ስማዕ እንዳ ሓተካ፣ እዞም ኣወዳትሲ ቴሌፎን እንዳደወሉ ጭቕጭቕ ዝጭቕጭቑኻ፣ ብዝኸድካዮ እናኸድካ ሚኒን ዝብሉኻስ ነቶም መፍትሖም እስከ ንገረና። እንታይ መፍትሒ ኣለካ? እዞም ንሓንቲ ጓል ሽሎም 24 ሰዓት ሰሙን ሙሉእ፣ እንታይ እባ ዝገብርዋ ድዮም? ኚ ነብሰ ዝርብሹ። እወ። ቀላል፣ ቀላል መፍትሒ። ነዚኦም ክጥፍኦም ተወሰነ ደቂቕ ዘድልየካ። ወዲ እናደወለ ረቢሽዋ፣ ብዝኾነ መገዲ ምሕላፍ እንድሕር ከሊእዋ፣ ሰልዲ ትሕቶ፣ ሰልዲ ሃበኒ ትብሎ። ካብ ዘሎ ባዕሉ ጠፊኡ። ሰልዲ እንድሕር ሓትከስ በቃ። ሰልዲ እንድሕር ሓታ ብዘለዎ ጠፊኡ። ንሳ ዝረገፀታ መገዲ እውንስ ኣይረግፅን። በዚ ኸይዳ ተሰሚዑ፣ በዚ ካልእ መገዲ ይኸይድ። ከም ሰይጣን ኮና ተረአ ሰልዲ እንድሕር ሓታቶ። ኦኬ፣ ወይ ጽቡቕ። ክንፍትን ኢና እስከ በል። እዋ፣ ኣዋልድ ከምኡ ዝርብሻ ዝተጨናነቐ እንተሃልዮም ብሓደ ሓደ ወዳት ሰልዲ ትሕቶም ብዘለዎ ጠፊኦም። ሰልዲ ትሓት ከላ ንእሽቶ ሰልዲ ትሓቶ የለን። ብዙሕ ሰልዲ ትሓቶ ኣሎ፣ ልዕሊ ዓቕሚ ዝኾነ ማለት እዩ። ኦኬ፣ ክንፍትና፣ ፈትና ኢኻ ንስኽን እውን። ብዘለዎ ጠፊኡ ዘለዎ ዝረገፀታ እውን ኣይረግፃን እዩ። እዚኣ ምኽሪ ኣይኮነት። እዚኣ ተኸድና ዲኻ ትስካሕሳኽን ከምኡ ኢላ ገለጽኽን ደቂ ኣንስትዮ ብለለጸ ዓቕሊ ይጸበን ዘሎ ፋሲካ ከይኮነ ከሎ ሕጂ ኣውፅዮ በቲ መሽረቕረቕ ኣፉ ዝተጣመመ ዝተጨፍለቐ ታኒካ ገለ ከምኡ መሊኡ ዘሎ ኮይኑ ስማዕ ትሬቶ ስዕም ምስ ኣበልካ ደይትመትረሉ ሸውዓተ ጣውላ መምተሪ በቲ ተረግሪጉ ገለ ከምኡ እየ ዝሪኦ ዘለኹ ብዝኾይነ ገዛኻ ሓቂ ድዩ? ጥራሙዝ ገለ መለ ተሎ ናይ ሳልሳ ተወድአ ጥርሙዝ ሓፂብ ክፍቲ ደቕሊቕ ከተሊ ኮንኪ፣ ኣፉ ዝተጨለፈ ብኬር ተሎ ወርሒ ገይረ ኣነ ከምኡ ካብ ዝብል እንድዒ እቲ ክሽነኽንሲ ርቕርቕ ኢሉ ብያቲ ዝተሰባበረ ዘሎ ጥራሕ ኮይኑ ስማዓኒ ፍቲ ክሽነ ክለ ድዩ ከምኡ ኮይኑ ስማዓኒ ሓቀይ ድየ በቃ ርግር እዋይ ሰለስተ ሓፍ ዘይብል ድስቲ ልክዕ ከምዚ ናይ ዓድና ናይ ዓድና ቁራዕ ከምኡ ንዕ ንዕ ምሕረት ንዕ ንዕ ምሕረት ሓፍተይ ንዕ ግደፍ ይንገሱ ንዕ ከይወሰድዋ ንዕ ረኣዮ ትብል ዓብይቲ እንዳሰከ እንዳሃለ ካብዚ ናብቲ በቃ ክንዲ ፍርቂ ከተማ ምሕረት ንሕለፍ ኣሕዋት፣ ኣዱ ጽቡቕ ኣይኮነትን እያ። ማለት ከም ዝረኣ ዘሎ ኳና ኣዱ ጽቡቕ ኣይኮነትን እያ። ንእሽተይ ጥዕና ትኸዳላ እያ ብቐስ ብቐስ ንኸድ እስኪ። ያደ ማዓረይ ኣነስ ቅጫ ፍትፍት ደስ ኢልኒ ገለ ኢለሲ። እሺ። እዚኣ ናይ መቑሎ ፈቲነያ ሎማዓንቲ ጠቕላላ በቃ ኣይከኣልኩን። ኣብ ቅጫ ክትበጽሕ ኣብያ እዛ ውሕልነት። ኧረ ኣበይ ገይሩ ኣሎ? እዛ ክትግምጥላ ትፍትን ሕጂ በቃ ቡምባ ዝኣተዋ ትመስል። ምስኪና ያኺ። በስመ ኣብ። እንታይ እዩ እዚ ኸ? መጠቓ ኣምሲልዎ ኣሕዋት። ውይ፣ ውይ፣ ትብላዕ ከይትኾን እዚኣ። ኣብዚኣ ኢልካ ናብራ ትውጻእ እያ። ከምዚኣ ኢልካ ናብራ ትውጻእ እያ ብስነ ስርዓት። ሬት ከ10። ባዕልኻ እንዲኻ ሰሪሕኻዮ ማለት ብዙሕ ግዜ እኮ ባዕልኻ ዝሰራሕኻዮ ፀብሒ እኮ ይጥዕመካ እዩ። ንባዕልኻ ይጥዕመካ እዩ፣ ንሰብ ግን ኣይጥዕምን እዩ። ምስኪናይ። ኣብ ኢልካ ተፅናዕና ንባዕልኻ እምበይ። እስኪ ናጥር እስኪ ኣሕዋት ቪድዮና እስኪ ኣሕዋት ኣብዚ እኒኦ ቪድዮ እስኪ ብጣዕሚ ለሕዝን ቪድዮ ኣብዚ እኒኦ ሓውና፣ እስኪ ንርእዮ እዚ ቪድዮ እሞ መጀመርያ። ኣሕዋት፣ እዚ ትርእይዎ ዘለኹም ሓውና ስሙን ዓዱን ገለን ኣይፈልጥን፣ ስሙ ክነግር ኣይክእልን። ኣጋጣሚ ኮይኑ ኣብ ብራንሽፋይ ዝበሃል ከተማ ከባቢ ሃኖቨር ደሎ ኣብኡ ረኺብናዮ ኣለና። ዝፈልጦ ሰብ ተሃልዩ በዛ ናተይ ኣብ ታሕቲ ዘላ ፌስቡክ ወይ በዚ መሰንጀር ይደውለለይ። ስሙ ይፈልጥን እዩ፣ ውቃጦ ክሳዱ ኣለዎ፣ ኣብ ኢዱ እውን ውቃጦ ኣለዎ። ምናልባት ዝፈልጦ ሰብ ተሃልዩ ጆኒ እዩ ዝብል። ንሱ ግን ወላ ሓንቲ ኣይዛረበካን እዩ። ሶ ዝፈልጥ ሰብ ተሃልዩ በጃኹም እባ ሓብሩና። ኣብ ብራንሽፋይ እዩ ዘሎ። ኣሕዋት፣ እዚ ሓውና ከምዚ ትርእይዎ ዘለኹም እዩ። ማርያም፣ ሕዚ እንታይ ወፂሕዎ ይኾን ወደይ? ማለት ከቢድ ነገር እዩ ወፂሕዎ ዝመስል። ከምዚ ትርእይዎ ዘለኹም ብቻ እስኪ ትፈልጥዎ ሰባት ተሃሊኹም፣ ሜቢ፣ ብልኾነ ብልኾነ ምኽንያት ትፈልጥዎ ሰብ ተሃሊኹም፣ እዚ ናዚ ወዲ ወይ ኮመንት ጸሓፍለይ እሞ፣ ናዚ ወዲ እንትን ከቕምጠልኩም እየ ኣነ። ህይወት ከቢድ እዩ ኣሕዋት። ርእዮ እዚ ሓውና። ብቻ እግዚኣብሔር ምሳኻ ይኹን። እምበይ ከቢድ እዩ ኣሕዋት። እስኪ ኣብዚ እኒኦ ቪድዮታት ብዛዕባ ኣብ ካምፓላ ዝተፈጠረ ትማሊ ሓደ ሓደ ቪድዮታት እኒኦ እስኪ ንርእዮም። እዋይ ጸገም ይብለና ኣሎ። ኦኬ። እንታይ ርእይቶ ኣለካ ኣብዚ ናይ ኡጋንዳ ድካየድ ዘሎ? ዋ፣ እንታይ እዩ ዝበሃል ዘሎ? ኣይሰማዕኹን ወዲ ዓደይ። ኣብዚ ሳክት ዝዛረቡ ኣለኹም ገለ እምበር። ወይለይ። ዘይሰምዐ ወዲ ኣኮሎ ግዜ ኣሎ ነዚ? እዋ፣ እንታይ ኣነ ንቕድመይ እንደ ወዲ ሹቐይ ኣብዚ እየ ዝሰምዕ እምበር ኣብኡ ዳ እንታይ ክገብር ዝሰምዕ? ቲክቶክ ተጠቃሚ ደይኮንካን? ወዲ ኣኮሎ ግዜ፣ ትንገሩ እንዲኹም? ኣብቲ ግሩፕ የለኻ እንዲኻ? ኣለኹ እምበር። እንታይ ደኣ እሞ ኣብቲ ግሩፕ ይስደድ እንድዩ። ናይ ሓጎስ እንድሕር ኮይኑ፣ ናይ ሓዘን እንድሕር ኮይኑ ሲ ይስደድ እዩ ምሽ? እንታይ ጸኒሕካ? ኣብኡ ኣይመጻንን እዩ። ናይ ሕማቕ ነገር ገለ ይመጻንን እዩ ንዓይ። ናይ ጽቡቕ ጥራይ ዝመጻኒ። እንታታይ ውፉይ ሼር እንዲልዎ ንኹሉ ደቂ ኣኮሎ ግዛይ ተሓጎስ ኢሉ እኮ ሰዲድዎ እዩ። ብልቢ። እዋ። ሓሊፋትኒ። ኣበይ እያ ትርከብ ዳ? እዋ፣ ደቂ ኣኮሎ ግዛይ ሽዱሽተ ሰብ ቀቲሎም። ማይ ጉድነስ፣ ሃጠነ ፈጠነ። ኣነ ነይረ ዶ ኸውን ምሶም? ኖ፣ ድብለካስ ከመይ ትሪኦ? ሽዱሽተ ሰብ ቀቲሎም። ኣታ ምቕታል ዘይናትና ወዲ ዓደይ። ነበሎ ያ፣ ኸዚ ምቕታል ገለ መለ። ኖ፣ ማለትሲ ምሽ ተሓጒስካ ጸኒሕካ ሕጂ ኸማን? ተርእየና እኮ ጸኒሕካ። ኣንዳ ሕጉስ እንደ ወዲ ዓደይ፣ ሕጉስ እያ ኣነ ዝኾነ። እሞ በቃ፣ እንኳዕ ኣነ ሓጎሰካ። ግን እንታይ መሲልካ ወዲ ዓደይ? ኖ። ኣነ ሕጉስ ተኾይነ ሰብ ቀትለኒ ኣለዎ ንዓይ እምበር ኣነ ቀትል ሰብ ገለ ሕጉስኒ። ኖ፣ በቃ፣ እስኻ ሕጂ ለባም ኢኻ። ደቂ ሰራይ ራእዮም ሕጉሳት ኢና ይብልኩም ኣለዉ። ሕጉስ ኢኻ። ኣነ ዶ ብጣዕሚ እንታይ ጸገም ባ ብራዘር ኣይፈለጥኩን እኮ። ማት ሕዚ እኮ ና ሚኪ ችግር እዩ። ማት እዚ ሪዝን ብዙሕ ኣይፈለጠን እዩ ዝወዲ፣ ግን እዚ ሓደ ዝወዲ እዚ ወዲ ኣከለ ጉዛይ ምናምን ይብሎ ኣሎ። ከባሊዕ ልምክር ኣሎ ጀለስ። ሕጉስ እዩ እኒኦ ምናምን ምናምን እንዳለ እቲኦም እዞም ደቂ ሰራይ ኣለለ ምስኦም ከባልዖም ኢሉ ደሊሎ። ብቻ ምስ ተለይ ይኾን ሓሪፍ ሓዋት ሕደጉ እስኪ። ክንደይ ቃይታ ትውድእ? ዋ፣ ቃይታ በሊዐ ኣይፈልጥን እየ ብራዘር። እንታይ ደኣ ትበልዕ? ሓሰማ። ሓሰማ ትበልዕ? ሓሰማ፣ ኣንጭዋ ገለ። ህበይ ከ? ብጣዕሚ ሰላም meine Liebe። ህበይ ትፈትዋ ኢኻ? እናወይ፣ እንዛሃወይ፣ ብሩዳ። ኣይጸገም ኣሎ። ሕጂ ልብኻ ሳብ ምንታይ ትርከብ ብራዘር ሶሪ ናትካ? ኣብ መዓኮርካ። ኣበይ ትርከብ? ኖ፣ ብሓቂ እየ ድብለካ። ኣብ ምንታይ እዩ ድርከብ ናትካ? ኣብ ርእሰይ፣ ኣብ ርእሰይ ብሩዳ። ትርኢ ኣለኻ ኣብዚ? ካበይ ዓዲ ኢኻ መጺኻ? ካብ ምንታይ ይመስል? I don't know። ኣነ ኣብ ኤርትራ ትነብር ኮይኑ ይስምዓኒ። ከምዚ ዓይነት ሰብ ኣጋጢሙኒ ኣይፈልጥን ኣብዚ ቲክቶክ። ሶሪ። ጋሻ እዩ ቲክቶክ ዳ ወዲ ሱቕ እዩ። ጋሻ እዩ። እዋ። ሓድሽ እዩ። ርእየካ ኣይፈልጥን ነው። ሕጂ እየ ዝመጽእ ዘለኹ ባኻ። እስኪ ብቻ እቲ ቪድዮ ከም ትሪኦሞ እስኪ ካልኦት ቪድዮታት እኒኦ፣ ሓደ ሓደ ቪድዮታት እኒኦ ብስክሪን ንመለስ ኣሕዋት። ትወፅሉ ነገር ክትኣትዉኹም ባእሲ ዝበሃል ነገር ኣይፍቀድን እዩ ብዛ ዓዲ። ዋ፣ ንዑ ክነግረኩም፣ ናብ ኣሕዋትኩም ትጎዩ፣ ናብ ሓፍትኻ ትኹን ናብ ሓውኻ ትኹን ትጓየዩ፣ እ? ኣብዚ እኮ ንፈልጦ ኢና ካምፓላ ንቕመጥ። ብፍላይ ሲ ሓደ ወዲ ካልእ ዜጋ ክጎየካ እንከሎ እኮ ሃዲምካ ንሓውኻ ኣይተድሕን ኢኻ፣ ሃዲምካ ኢኻ ትኸይድ። እዚ ማንም ሰብ ዝፈልጦ እዩ። እኩባት ኮይኖም መፂኦም ዋላ ክሃርሙኻ እንከሎ ንነብስኻ ኢኻ ተድሕን። ናብ ሓውኻ ግን ነቲ ሓውኻ ኤርትራዊ ግን ብኣውራጃ ዶ ብዞባ ዶ ብገለ እንዳበልካ ትቀጠቀጥ ኣየናይ ጅግንነት እዩ ክጸሓፈልካ? መን እዩ ኣንበሳ ክብለልካ? ኣብ ቲክቶክ ወጺና፣ ናጽነት ኣንበሳ ከምዚ ኣንበሳ ክንበሃል ኣየዋጻኩምን እዩ። ስለዚ እዚ ትገብሮ ዘለኹም ኣውራጃ ወዲ ኣውራጃ ኢልኩም ብፍላይ በዚ ሽታላንጋ ዶ ቡዚጋ ዶ ገለ ኢሉ ብዙሕ ዝውረ ዘሎ ኣከባቢ ዘለኹም ክትጥንቀቁ ኣለኩም። ብዙሕ እንድሕር ደኣ ክስታይ ኣሲሮምልኩም ኣኺልኩም እዩ ኣብ ዘይትወጽሉ ክስታይ ክትኣትዉ ኢኹም። ህይወትኩም፣ ስደትኩም ክትክእሉ ኣለኩም፣ ህይወትኩም ክትመርሑ ኣለኩም። ካብኡ ሓለፈ ግን ዋላ ሓንቲ ነገር ኣይወፀኩምን። ኣብ ሶሻል ሚድያ መፂኡ ዘራስነኩም ኣከለ ዶ ሰራየ ዶ ገለ እንዳበለ ኣይክጠቕመኩም እዩ። ዘለኹሞ ዓዲ ወሳኒ ኢምፖርታንት እዩ። በቲ ወይ ዓዶም ግደፈሎም ወይ ዝበለካ ግበረሎም ዝበሃል ዘረባ ኣሎ። እቲ ዘለኹሞ ዓዲ በቲ መገዲ ናቶም ኢኹም ትከዱ ዘለኩም እምበር በቲ ናትና መገዲ ኣይኮነን ክኸዱ ዘለዎም ንሶም። ስለዚ ስነ ስርዓት ጌርና ኣብቲ ዘለናዮ ዓዲ ካልእ ብዙሕ ነገር ዝግበር ነገራት ኣሎ። እዚ ባእሲ፣ እዚ ድሑር ኣተሓሳስባ፣ ናይ ኣውራጃ ኣተሓሳስባ ግደፍዎ። ተረዲእኩም? ኣብ ዓድኹም ከምኡ ዘይገበርኩሞ፣ ኣብዚ መጺኹም ግን ኣውራጃ ወዲ ኣውራጃ ክትፈላልዩ፣ እሞ ከኣ ባእሲ ደም ክትፋሰሱ ምስ ኣሕዋትኩም፣ እዚ ጽቡቕ ኣይኮነን። ስለዚ ፕሊስ ጽልኢ ግደፍዎ፣ ጠጠው ኣብልዎ፣ ጠጠው ኣብልዎ፣ ስቶፕ ፕሊስ። ኣየዋጻኩምን እዩ። ኣነ ነግረኩም ኣለኹ፣ ኣይተዋጻኩምን እዩ፣ ኣይትኸይድን እያ። ኣብዚ ዓዲ ብጣዕሚ ሰኩሪቲ፣ ብጣዕሚ ስትሮንግ ዝኾነ ሕጊ እዩ ዘሎ፣ ትፈልጡ ኢኹም። ኣይተዋጻኩምን እያ። እስኪ ኣሕዋት ናይዛ ሓፍትና ቪድዮ፣ ከምቲ ዝሪኦምዎ እዩ ዝመስል። እስኪ ንቐጽላ ቪድዮና። እቲ ናይ ትማሊ ኣብ እስራኤል ሓማሴን እዮም ደገፍቲ፣ ሓማሴን እዮም ጸላእትና። ንእስያስ ደው ኣቢሎሞ ደለዉ ጋሽ ባርካን ሓማሴን እዩ ዝበሃል ነበረ። ኣበይ ኣለዎም ደኣ? እንታይ ኮንኩም ደኣ ምስ ካልእ ደባእስልኩም ደለዉ ደኣ ሕጂ ደኣ? ሕጂ ኸ እንታይ ተረኺቡ ደኣ? ሕጂ ኸ ካልእ ጸላኢ ረኺብኩም? ከምኡ ምሾ ይብልኹም ነይሮም ምሾ? ወጺኹም እኳ ገሊኹም እኳ ብድንቁርናኹም ከምኡ ስለ ዝበሉ እኳ ሓማሴን እዮም ቀተልትና እኳ ትብሉ ነይርኩም እኳ። ኣንቱም ጓሓፋት። ኣቃቲሎምኹም እኳ ህይወት ከም ትጠፍኡ እኳ ገይሮም። ኣይርድኦኩምን ጓሓፋት ኮይንኩም እምበር፣ ብሰንኪ ውይ ምብካይ፣ ምጥቓዕ፣ ምባል ካልእ ጠቕላላ ዘይትፈልጡ ኮንኩም እምበረይ፣ ትማል ትማል እኳ ህይወት እኳ ክንደይ ህይወት እኳ ከፊልኩም እኳ። ኣይኮነን ድዩ? ኣበይ ኣሎ እቲ ህይወት ዝተኸፈለ? እንታይ ደኣ ሕጂ ደኣ? ንምንታይ ኢልካ የሕዋትካ ህይወት ዝኸፈልዎ የሕዋተይ እንዳበልካ፣ የሕዋትና ሞይቶም እዮም እንዳበልካ፣ የሕዋትካ ህይወት ዝኸፈልዎ እንዳተላገጽክዎ ናብ ካልእ ሸቐጥን ገለ እንዳወሰድዎ። ዝገብርዎም ዘለዉ። እዞም ጸለምቲ ፖላይስ እንታይ ገብርዎም ኣለዉ? ነቶም ገለ ክልተ ሰለስተ ሰባት ዝሓዝዎም ቅጥቅጥዎም ኣለዉ። እቲ 14 ድዮም 15 ተታሒዞም ኣለዉ ኢሎምካ። 15 ድዮም 14 ተታሒዞም ኣለዉ። ራእዮ፣ ራእዮ ውርደትና ራእዮ። ታብታብ ግበሩ እባ እሞ ከነርእየኩም፣ ታብታብ ግበሩ። ታብታብ ተገይርኩም እቲ መሽሙ እቲ ኣካውንት ጽቡቕ እዩ ዝኸውን። ጽቡቕ የርእየካ። ቁርጽርጽ ኣይብልኒ። Why are you fighting? This is Uganda, okay? እዚ ኡጋንዳ እዩ። Wewe. Atule. Where are others? Hello, where are others? Where are others? Enter. ከመይ ገይሮም ሒዞሞ ማለት እዩ? መወዳእታ እዚኣ ራእይዋ። ራእይዎ ከመይ ገይሩ ሒዝዎ ኣሎ። ራእይዎ ክሳዱ ከመይ ገይሩ ሒዝዎ ኣሎ። እዛ ቪድዮ እዚኣ ተድልየና ሳማ ሓወይ ክሰደልኩም እየ። Why are you fighting? This is Uganda, okay? Enter. Down. Wewe. እዚ ኡጋንዳ እዩ። እዚ ዩጋንዳ እዩ። Hello, where are This is Uganda. Where are others? ናብዛ ዓድኻ ኬድካ። ከመይ ገይሮም ብበትሪ ሃርሙ ማለት እዩ? ሸካ ናብ ዝተዓተወ። እዚ ናይ ሚካ ኣሚቸ ውፅኢት። እዚ ናቱ ውፅኢት፣ ውፅኢት ናይ ሚኪ፣ ናይ በዓል ኣፌ፣ ናይ በዓል ኣቲ ሓፍትና ናቕፋ ናይ ባሰ ስርዓት ግበሪ። ሓንሳብ ሚት ግበራ። እዚ እቲ ውፅኢት ሓሲደ። ሚት ግበሪ ኣለኹ። Okitegedde ssebo? Okitegedde? Kati gwe omanyi nti eno murungi, ate abalumbe babeera babi. Balina binja biti biki bagenda bakasuka. መፃወቲ ኮይና በቃ ይፀፍዑ ግንዱ ዝብሉ ይሪኻ ዲኻ? ሕጂ ኣነ እንታይ እየ ዝብል ዘለኹ? ሕጂ ንደቂ ሰራይ እንታይ እዩ ዝብሎም ዘሎ? ንዕሞ ተስኡ፣ ተስኡ ተቃተሉ፣ ተስኡ ተቃተሉ እዩ ዝብሎም ዘሎ። ኣዲስ ኣበባ ድዩ ኣብ ኡጋንዳ ከዓ እከለ ሓሳዊ ከምዚ ኢልኩም ሕሹኽሹኽ ኣይትበሉ። ሓሳዊ ምዃኑ ዝፈለጥኩምላ ሰዓት ኣፀልምት ኣቢልኩም ስጉምቲ ትኸዱ። ሰጥ። በቃ ኣፀልምት ኣቢልካ ስጉምቲ ትኸዱ። እስኪ ኣሕዋት፣ እታ ቪድዮ እዚኣ ከምታ ዝሪእኹማ እያ፣ ማለት ውፉይ ቅድሚ ሕዚ ዝተናገሮ ኣብ ምስ ሰልጠነ ምናምናም ኮይኑ፣ ሕዚ ነዚኣ ቆሪፆም ሼር ይገብርዋ ኣለዉ ብዙሓት ሰባት። ማለት ኩሉ ግዜ በዚ ጥስጡስ ከልቢ ዋራይ የሕዋትና እንዳ ከሰርና ዲና ክንነብር? ሕጂ እውን እቶም ርእይቶ ትህቡ ዘለኹም ነዚ ኣብ ግምት ዘእተወ ክኸውን ኣለዎ። ሽግሮም ንረድአሎም ነዞም መንእሰያት ይብለና ኣሎ። ንርኣ እስኪ። በቃ ካብኡ ሲ ትኸብር ኢኻ። ክስቶ ሓሳዊ እዩ ከይትብሉ ሕስሕስ ብላ። ሓሳዊ ምዃኑ ዘረጋገፅኩምላ ሰዓት ኣንጻር ፍርሒ ትቃለሱ ትኸውን። በቃ ዝእከለሲ ሓሳዊ ኢሎም ከምዚ ካብታ ትፈልጥዎ ንደሓር ኣፀልምት ኣቢልኩም ስጉምቲ ትኸውን። ሰጥ። ኣፀልምት ኣቢልካ ስጉምቲ። ካብኡ ሲ ትኸብር ኢኻ። ኣብ ኡጋንዳ ከዓ እከለ ሓሳዊ ከምዚ ኢልኩም ሕሹኽሹኽ ኣይትበሉ። ሓሳዊ ምዃኑ ዝፈለጥኩምላ ሰዓት ኣፀልምት ኣቢልኩም ስጉምቲ ትኸውን። ሰጥ። በቃ ኣፀልምት ኣቢልካ ስጉምቲ። በቃ ካብኡ ሲ ትኸብር ኢኻ። ክስቶ ሓሳዊ እዩ ከይትብሉ ሕስሕስ ብላ። ሓሳዊ ምዃኑ ዘረጋገፅኩምላ ሰዓት ኣንጻር ፍርሒ ትቃለሱ ትኸውን። በቃ ዝእከለሲ ሓሳዊ ኢሎም። ሓማሴን ዝገበርዋ ንሳ ጌርካ ጠጠው። በስ ደም ብደም እዩ ዝሓልፍ። ሕነ ኣሕዋትና ክንፈዲ ክንክእል ኣለና። ህፃውንቲ እዮም ኣዘኽቲሞም። ብሉፃት ሓደ ክንዲ ሻሕ ኣሕዋትና እዮም ኣጥፊኦም። ብጣዕሚ ትሕዝኑ፣ ብጣዕሚ፣ ብጣዕሚ ትሕዝኑ። እዚ ከይመጽእ ዓመት ሙሉእ ዓንገረር ኢልና። ክልተ ኣሕዋት፣ ክልተ ኣሕዋት ኤርትራውያን ክንስኹም፣ ኤርትራውያን ክንስኹም እንታይ ደባእሰኩም ዘሎ? እንታይ ኮነ ጸይባትኩም እታ ሃገር? መጀመርያ ቅድሚ 3 ዓመት በጽቢጽኩም ናብዚ ብርጌድ ንሓመዱ ኢልኩም ሓማሴን ሰራይ ኣኩሎግዛ ተኣኪብኩም ነቲ ኤርትራዊ ክትሃርሙ ፈቲንኩም። ኦኬ፣ ሕራይ ጸገም የለን። ሕጂ ኸኣ እንታይ በልዓኩም ኣልዳ? ኩላትኩም ብርጌድ ንሓመዱ ኣይኮንኩምን። እንታይ በልዓኩም ኣልዳ? ንምንታይ ትድልዩ በውራጃ ደኣ? እዚ ከይመጽእ ግን ንሕና ዓንገረር ኢልና ኔበልዎ፣ ኔበልዎ። እስኹም ኤርትራውያን ኢኹም፣ ንሕና ኤርትራውያን ኢና። ንሕና ኤርትራውያን ኢና። በውራጃ ወዲ ኣውራጃ ኔበልዎ። እስኹም ግን ሓደ ወዲ ሰራየ ከምዚ ገይሩ ክበሃል ከሎ ደቂ ሰራየ እንዲና፣ ደቂ ኣኩሎግዛይ ከምኡ ከሎ ደቂ ኣኩሎግዛይ ኢና፣ ወዲ ሓማሴን ከሎ ወዲ ሓማሴን ኢና። ኣንድነት ኣነ ክትብሉ ከኣ ረዩ ኣብ ምንታይ ከኣ ወዲኩም? እሞ ብውፉይ ልኢኹኩም ቅተልዎም። እዚ ሓውላል፣ ሓውለልዲን፣ እዚ ዕውር። ቃል ናይዚኦም ሰሚዕኹም ሰብ ክትቀትሉ፣ ቃል ናይዚኦም ሰሚዕኹም ኣሕዋትኩም ክትቀትሉ። እስኪ ኣሕዋት፣ እታ ቪድዮ ብቻ ከምቲ ዝሪኣኹማ እያ ትመስል። ማለት እዚ ነገር ላብ ፖለቲካ ኢለ ዘንብል ኣሎ። እዚ ሓውና ኣብዛ ናይ ዝሓለፈት ቪድዮ ሪኢኹማ ተኮይንኩም፣ እዞም ሰባት ብዓሌታውነት ኣይኮኑ ተባኢሶም ነይሮም፣ ብኣውራጃ ኣይኮኑ ተባኢሶም ነይሮም፣ ብቁማር እዮም። ቁማር ይፃወቱ ነይሮም እሞ ቁማር ምስ ተበልዑ፣ እዞም ሓደ ፓርቲ ምስ ተበልዑ ድሕሪኡ ባእሲ ጀሚሮም ምናምን ይብለና ነይሩ። ብዙሓት ሰባት ዘንቢላ ማለት ለኣውራጃ ከይዳ ምናምን ምናምን ያዛ ነገር ብቻ። እስኪ ብደንብ ገይርኩም ሓሳብኩም ኮመንት ላገለጽኩም። ዮ ጋይስ፣ ናሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተስመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።